ድምጽ ፖሊስ ኤርትራ እዩ እዚ ድምጽ ፖሊስ ኤርትራ እዩ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ ብሬድዮን ሳተላይትን መደባት ድምጽ ፖሊስ ኤርትራ ኣምክታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ ድምጽኹም ድምጽ ፖሊስ ኤርትራ ንሎምውን ከም ወትሩ መሃርትን ሓበርትን መደባታ ኣዋዲዳ እንሆ ትፍልም ኣላ ኣብ ምውሃድ ጸንሕ ምሳኹም ሙሴ ኪዳኔ ናብ ትሕዝቶ መደብና ክንሰግር ፍለማ ዜና ፖሊስ كمي تقنيو سمعتي دمت بوليس نلومي استراولو زيناتات بوليس هيزولكم قريبا لغو أنباب زينا إرماس أسفاس النايم كتال بوليس إرترا عمتاوي قام سراح عمتا خلتشان عصر شعاتن بتشعات تري كلتشان إسران أما كلاي بيتسافت أسمراء كايدو أبتي بعزاز بوليس إرترا كوناريل محارت سقاي سقربت سبساب جبنات 4700 بدلات 8909 هادن أبستفلاليا مدبرات بوليس تمزجيبهم እዚኦም ከም ምጥፋእ ግብረ ስጋዊ ገበናት ስነ ምግባራዊ በደላት ወዘተ ዘጠቃለሉ ኮይኖም መዓልታዊ ኣስታት 37 ጥራዓናት ገበናት ከም ዝገቡ ጸኒሖም ዝበዝሑ ጥራዓናት ዘቀረበሎም ገበናት ፈጸምቶም ብምክትታል ፖሊስን ምትሕባር ህዝብን ተቃሊዖም ኣስታት 80 ሚእታዊት ካብቶም ግዳያት ኣብ ግዜ ምጽራይ ተኻይድሎም ናብ ኣኽባር ሕጊ ከም ዝሓለፉ ኮይኖም ገበናት ምስ ዝሓለፈ ዓመት ክነጻጸር እንከሎ ብ6 ሚእታዊት ከም ዝጎደለ ኣብቲ ጸብጻብ በሪሁም ኣብቲ ንሓደጋታት ዝምልከት ዝቀረበት ጸብጻብ ልዕሊ 98936 ተሽከርከርቲ ብምጥሓስ ሕግታት ትራፊክ ተኸሲሰን 3814 ሓደጋታት ኣጋጢሙ ከም ሰዓቢኑ መንእሰያት ሽማግለታት ህፃናትን ዝርከቦም 101 ሞይቶም 1987 ብኸቢድን ቀሊልን ቆሲሎም ኣብ ንብረት ዝወረደ ኽሳራ ብገንዘብ ክትመን እንከሎ ልዕሊ 41 ሚልዮን ናቕፋ በፂሑ ጠንቂ ሓደጋታት ትራፊክ ጽርግያ ብዙሓት እኳ እንተኾኑ እቶም ዝበዝሑ ሸለልትነት ተጠቀምቲ ጽርግያ ምዃኖም ተገምጊሙ ሓደጋታት ተሽከርከርቲ ምስ ዓመተ 2018 ክነጻጸር እንከሎ ኸኣ ብ0.4 ሚእታዊት ነኪዩ رديت ህዝቢ ንምዕባይን ተሳትፎ ህዝቢ ንምርጋጽን ምትሕባር ህዝቢ ምስ ፖሊስ ንምስፋሕን ዝዓለመ ልዕሊ 1 ሚልዮን ሰባት ዝተሳተፉ ኣስተምህሮታት ፖሊስ ንህዝቢ ተኻይዶም كم مرأة تساتفو هزب دما بولكن بوجلن بمخان أب سركن كترن تساتفو بحثوت متلالن قدام كسالوتو زفتنو أب سرهم أمنت زقدلو أب تجبارات متفازاتو كابسل إن كرحنتن تبجسهم أب هيوتن نبرتن بمكتال بوليسن متحبار هزبن كم استقالعو تبسيبو كاب غوسغوساوي سرحات كيوت أنا كلت ورحويت متسيهت هزبون بوليسن سومناوي تخنوا دمت بوليس إيرتران نتفتات بوليس نهزبي أم مجلات علامان إمام بوليس أم مبراه بوليساون أحد هزبي عبيخا عبدحنت كبابيو أم مستاف حبار مهارن مدبات بمرات هزبي أم كلهال جبنن حدقان ترؤو خمس عبي أم مقبار مغلول أبوركتو خمس نبرن تجمجيمون أب مدم دمتا تساتفتي هزبي كساتفن كتحابرن زخل بوعن سلوطن أقول قلوت المهابن جبناتن حدقاتاتن مكلهالن مكلعن زخل زمدنا مشارختي هزبن بوليسن أم عباي زحجز عم تاوتن سراح كل تشهن إسران أتصديقون أبتي عمتاوي جنكام سراح حلفتي تنافر أزستي زواتاتن استافاتن زركوبهم لعلي 8 لعلوت مكونات بوليس تساتفهم نيرهم زقاتمو زلو حدقاتات تشكركرتي أب سبقاوي محبراوي كتاباون مدايات حبرتسب كبيت سعبين يخطلو سلازلو المكلهالوم هزبي بحفشا مراحتي تشكركرت دما بفلاي تروم كعزو أزستي بوليس ترافيك زواتات طويعهم
ንሳቶም ኣብ 2019 ሞትን ማህሰይትን ዘስዓቡ ሓደጋታት ከጋጥሙ ከም ዝጸንሑ ኣብ ንብረቱን ብሚልዮናት ዝግመት ንብረት ካብ ጥቕሚ ወጻኢ ከም ዝኾነ ብምጥቃስ እዛ ኣቲናያ ዘለና ዓመት ዝወሓደ ሓደጋታት ዝረኣየላ ዓመት ክትከውን ተጠቀምቲ ጽርግያ ሸለልትነት ኣወጊዶምን ሕግታት ትራፊክ ኣኽቢሮም ክጓዓዙ ከም ዝግባእ መዒዶም ብወገን መራሕቲ ተሽከርከርቲ እቶም ብቐጻሊ ዝደጋገሙ ዘለዉ ጠንቅታት ሓደጋ መገድኻ ሒዝካ ዘይምኻድ ልዑል ናህሪ ቀዳምነት ዘይምሃብ መምርሒ ፍቓድ ከይሓዝካ መኪና ምዝዋር ርሕቀት ዘይምሕላው መስተ ሰቲኻ መኪና ምምራሕ ክኾኑ እንከለዉ ብወገን ኣጋር ድማ ብመገዲ ኣጋር ዘይምጓዓዝ የማነ ጸጋምካ ርኢኻ ዘይምስጋር ኣብ ጽርግያ እናዓለልካ ምኻድ ዝኣመሰሉ ምዃኖም ሓቢሮም ዝኾነ ተጠቃሚ ጽርግያ ጥንቃቐ ዘዘውትር ክወርድ ዝኽእል ሓደጋታት ዘይንከሉ ኣብነት የለን ዝበሉ እቶም ኣዘዝቲ ኣብ መወዳእታ ሓደጋታት ንምንካይ ፖሊስ ኤርትራ ኣብ ጎደናታት ኣባላት ብምውፋርን ጎስጓስ ብምክያድን ይነጥፍ ምህላው ብምግላጽ መራሕቲ ተሽከርከርቲ ቀዳምነት ንኣጋር ክህቡ ኣጋር ድማ መገዶም ሓልዮም ክጓዓዙን ጽርግያ ክሰጉሩን ተላብዮም ፖሊስ ኤርትራ ገበን ኣብ ምክልኻልን ምቅላዕን ሞያው ጉቦኦም ንዝፈጸሙን ብኣበርክቶም ጸብለልትነት ንዘርኣዩን ኣባላቱ ሽልማት ኣፍልጦን መተባብዕን ከም ዝሃበ ካብ ማእከላይ ቤት ጽሕፈት ፖሊስ ኤርትራ ዝረኸብናይ ሓበሬታ ኣረጋጊጹ ካብዞም ኣብ ዓመተ 2019 ዝተሸለሙን ዝተተባብዑን 10 ኣባላት እቶም 5 ንኣፍልጦን ሽልማትን እቶም ዝተረፉ 5 ድማ ንምስጋናን መተባብዕን ዝተረቑሑ ኮይኖም ዓመታዊ ንጥፈታት ፖሊስ ኣብ ዝግምግም ኣኼባ ፖሊስዮም ب10 ጥሪ 2019 ካብ ኣዛዚ ፖሊስ ኤርትራ ኮሎኔል መሓር ጸጋይ ተቐቢሎም እዞም ኣባላት ሞያው ብቕዓቶምን ተበላሕትነቶምን ብዘይሕለል ጻዕሪ ንነዊሕ ግዜ ዘይተፈልጡ ዝነበሩ ገበናት ኣብ ምቅላዕን ልዕልና ሓጊ ኣብ ምስፋንን ኣንጸባራቒ ውፅኢት ዝገበሩ ምዃኖም ካብ ማእከላይ ቤት ጽሕፈት ፖሊስ ኤርትራ ዝበጽሐና ሓበሬታ ወሲኹ ኣረዲዩ እዞም ኣብነታውያን ኣባላት ተዋሂቦም ዘሎ ሽልማት ኣፍልጦን መተባብዕን ኣብ ቀጻሊ ስርሖም ዝያዳ ድርኺት ከም ዝፈጥረሎም ጠቒሶም ገበን ንምክልኻልን ገበነኛታት ንምቅላዕን ከይተሓለሉ ክሰርሑ ምዃኖም ንድምፂ ፖሊስ ገሊጾም ፖሊስ ኤርትራ ኣብ ዝሓለፉ ዓመታት እውን ብተመሳሳሊ ኣገባብ ንኣባላቱ ከተባብዕ ምጽንሑ ዝፍለጥ እዩ ዝስዕብ ገበናዊ ፍጻመታት ዘጠቓለለ ኣህጉራዊ ዜና ፖሊስ እዩ ድሕርዛ ሓጻር ሙዚቃ ፖሊስ ደቡብ ኣፍሪቃ ኣብ ዞባ ሊምፖፖ ንሓደ ብቁፅሪ ብርክት ዝበሉ ጠበናጁ ተተኮስትን ኣልባሳትን ፖሊስን ኣብ ናይ ውልቂ መኪኑ ብምሓዝ ፖሊስ ተመሲሉ ክንቀሳቐስ ጸንሐ ውልቀ ሰብ ኣብ ትሕቲ ቀይዲ ከም ዘእትወ ገሊጹ ወሃብ ቃል ፖሊስ ተሃገር ብርጋደር ጀነራል ሙትፋላ ማጃፕሎ ብዛዕባ እዚ ፍጻሜ ክገልጽ እንከሎ ነዚ ሓደገኛ ኢሉ ገሊጽዎ ዘሎ ወዲ 28 ዓመትን ገና ስሙ ዘይተገልጸ ጥርጡር ሒዝዎ ዝተረኽበ ክልተ ናይ ትክን ዘንቡዕን ናይ ኢድ ቦምባታት ጥያይትን ኩዙን ፎኮስቲ ብረታትን ቅድሚ 6 ኣዋርሕ ካብ ኣብ ዞባ ሞፓማለንጋ ዝርከብ ሓደ መደበር ፖሊስ ሃገር ዝሰረቑ ከም ዝኾነ ኣብርሂሙ እቲ ኣፈኛ ብተወሳኺ ጥርጡር ኣብ ንጡፍ ስራሕ ንዘለዉ ኣባላት ፖሊስ ጥራይ ዘገልግሉ ፍሉይ መለለይ ዘለዎም ኣልባሳት ጥይት ክወስዖ ዘይክእል በጃ ክዳንን ናይ ኢድ መቑሕን ሒዙ ብምጽንሑ ፖሊስ ተመሲሉ ኣብ ልዕሊ ህዝቢ ከቢድ ገበናት ክፍጽም መደብ ነይርዎ ከይከውን ዝብል ጠርጣረታት ከም ዘሎን ኣድላይ ዝኾነ ምርመራታት ክግበረሉ ከም ዝኾነን ገሊጹሎ ኣብ መወዳእታት ውልቀ ሰብ ፖሊስ ደቡብ ኣፍሪቃ ኣብ ወርሓት ታሕሳስን ጥርን ብተደጋጋሚ ንዝፍጸሙ ገበናት ንምቅላዕ ብዝብል መደብ ኣብ መላእ እታ ሃገር ብዘካየዶ ፍርቂ ክተሓዝ ከም ዝኽኣልን ድሮውን እቲ ምስኡ ዝተረኽበ ኣጽዋር ናብ ናይ ቅድም ዋንኡ ተረኪቡ ከም ዘሎን እቲ ወሃብ ቃል ወሲኹ ኣፍሊጡሎ ኣብ ማንቸስተር ዓንዲ እንግሊዝ ብሕማም ምፍርፋር ተጠቂዓ ኣብ ጎደና ካብ ዝወደቐት ሰበይቲ ተንቀሳቐሲ ቴሌፎንን መፍትሕ መኪናን ሰሪቕካ ተባሂሉ ኣብ ትሕቲ ቀይዲ ጸንሐ ገበነኛ ተፈሪዱ እዚ ኖኤል ስቲድማን ዝተባህለ ግዳም ሓደር ዝሓለፈ ሐሙሲ ብዝፈጸመ ገበን ን22 ኣዋርሕ ክእሰር ብቤት ፍርዲ ከተማ ማንቸስተር ተበይንዎ ዓም ሓጋይ ሓደ ወጋሕታ ስቲድማንን ክሳብ ሕጂ መንነቱ ዘይተለለየ ካልእን ነታ ኣብ መሬት ወዲቓ ብሕማም ምንፍርፋር ትሳቐ ዝነበረ ሰበይቲ ሬድዮ ዝገብሩላ ተመሲሎም እዮም ቀሪቦማ ቤት ፍርዲ እታ ሊዮኖራ ሮይስ ዝስማ 39 ዓመት ዝዕድሚኣ ግዳይ ኣብ መሬት ወዲቓ ፈርፈር እናበለት ከላ ስቲድማን ከመይ ገይሩ ንጅባታታ ብምፍታሽ ኣይፎን ዝዓይነታ ተንቀሳቓሲት ሞባይላ ከም ሰረቓ ቃል እምነቱ ሰሚዑ ብማእሰርቲ ከቕጻዕ ወሲኑሉ ብዘይካዚ ስቲድማን መኪና ክሰርቕ ብምፍታን እውን ተወሳኺ ናይ 4 ኣዋርሕ ማእሰርቲ ተወሲኑሎ እቲ ነቲ ፍርዲ ዝሃበ ዳኛ ነቲ ፈጻሚ ገበን ሓሚማ እናራኸያ እሞ ክትሕግዛ ዝግባእካ ሰሪቅከያ ንሰማዒው ዘስደምምን ዝሕንኽን ተግባር እዩ ክብል ከም ዝወቀሶውን ተፈሊጡ
እቲ ኣምቡላንስ ክትመጽእ ምስ ረኣየ እግሬ ኣውፅኒ ኢሉ ዝሃደመ ካልኣይ ጥርጡር ግን ዛጊድ ኣይተታሕዝን ዘሎ እምበኣር ገጽ ዝኸበርኩም ሰማዕቲ ድምፂ ፖሊስ ኤርትራ ዜና ፖሊስ ኣብዚ ፈጺምና ኣለና ዝተረፉ መደባት ድምፂ ፖሊስ ክትከታተሉ ብኣኽብሮት ዕድም ብወገነይ ሰላም ዝኸበርኩም ሰማዕቲ ድምፂ ፖሊስ ኤርትራ ኣብ ዝሓለፈ ሰሙን ካብ መጽሔት ህዝብን ፖሊስን ዝተወስደ ጽሑፍ ቀዳማይ ክፋሉ ኣቕሪብናልኩም ምንባርና ዝዝከር እዩ ንሎሚ ካልኣይ ክፋሉ ከቐርብ እዩ ተስፊት ገብረ ሚካኤልን ሓበን የማንን ከንብቡልና እዮም ሰናይ ምክትታል ካብ ዓምድታት መጽሔት ህዝብን ፖሊስን ዘንጋሓቂ ትቐጥል እምበር ኣይትስበርን ገንዘበይ ጭሕ ኣቢለን ጉልበተይ ኣፍሲሰን ዘጥረኽዎ ዳ እንታይ ገዛ ኣለካ ብምባል ተስፋ ብዘቑርፅ ኣገባብ ይምልሰሉ በዚ ጉዳይ ዝተለዓለ ጽሊ ኣብ ክልቲኦም ጥራይ ዘይኮነ ኣብ ኣንስቶምን ደቆምን ስለ ዘለሓመ ዝነበረ ፍቕሮም ቂሂሙ ጽልኦም ካሕነ ክልቲኦም ይህን ምሂን ኢሎም ክፈትሕዎ ስለ ዘይከኣሉ መቕርብ ዝኾኑ ሽማግለታት ከዓርቅዎም ብዙሕ ጽዒሮም ይኹን እምበር ጉዳይ ኣደቂሶም ይቕረ ከባሃልዎም ኣይከኣሉም ድሕሪ ብዙሕ ምትኽቶኽ ግን ዘርኣይ ንገብረ ክርስቶስ ሓዉ ገዝኡ ከረክቦ ምዃኑ ቃል ብምእታዉ 13 መስከረም 2013 ኣብ ቤት ፍርዲ ዓዲ ቀይሕ ተረኺቡ ተስፋ ዝገብረ ኢየሱስ መሓረና ኣብ ምስራሕ እቲ ኣባይቲ ኢድ ዘንበረ ናይ ህንፃ በዓል ሞያዩ ንሱ ድማ ነቲ ዝፈልጦ ሓቂ ብኸምስ ስዕብ ምስክርነቱ ሂብሎ شحن 994 ديو شحن 995 بلكع خذكره كلام تخصص زرعي كبراب مسحو كساسي قبر كريستوس كبراب ابعد غيح باكر رخيبومني ابز غزي زي زرعي قبر كريستوس حوي زي تود 4 كفلتا سلازلو بملكع كونتراكت كسرحلو يبلني بحبار نابت زي تود غزاو تغيدنا خانريو ب10 5 بر نخسرحو مسكساسي قبر كريستوس توعيله بمسرت وعلي زي تودع منادق زازيمة زينغو خرينة حبر لغي سرحي مسجرسكو دما ገንዘበይ ካቢድ ገብረ ክርስቶስ ተቀቢለ ይብል ተስፋ ገብርኤል ሓጎስ ገብረ ኣብዚ ንኽልተ ኣህዋት ዘከራኽር ዘሎ ገዛውቲ ብኽራይ ዝቕመጥ ዝነበረ ነባር ከተማ ዓዲ ቀይሕ እዩ ንዋንነት ዝገዛ ዝምልከት ዝሃቦ ቃለ ምስክርነትካ እዚ ዝስዕብ እዩ ንኸሳስን ተኸሳስን ብማዕርፍ ፈልጦም እየ ንበዓልቲ ቤት ተኸሳሲ እውን ከምኡ ካብ መወዳእታ 1996 ክሳብ 1997 كساسي قبر كريستوس كبراب كلتا غزاوتي نحد عامت اكاريني ورحاو كراي دما نعو خفلو نيره بسم من تمريحو من اسرحو وغن زفلطو يبلين زايد كفل يسوس حدرا غوربيت سلازخونت مسكساسن تخصاصن صبو ليلا يزلوا نحطو وانت بزملكت نساون امدبر بوليس عد غيح قريبا حق جبناو سرعات شعاته ازبار 31 ازبار حدا بزئسزو مسرت كم زختبل قال مسكرنا هيبا اتستسرحلو عامه مهرتكو بلكع كذكرو انت زي كالكو እዚ ገብረ ክርስቶስን ዘርአይን ዝከራኸሩሉ ዘለዉ ገዛውቲ ግን በዓሉ ገብረ ክርስቶስ ብገንዘቡ ኣሰሪቱ ዘስርሐዩ እቲ መሬት ክምራሕ እንከሎ ገብረ ክርስቶስ ኣብ ስዑድ ዓረብ ተሰይዱ ስለ ዝነበረ ሓዉ ዘርአይ ብስሙ ከም ዝተቐበሎ እፈልጥ ነቲ ገዛ ኣሰሪቱ ክሰርሖ እንከሎ ድማ ምርሒት መሬት ብስም ሓዉኻ ስለ ዘሎ ብስምካ ኣቐይሮ ኢልናዮ ንሱ ከዓ ዘይምስ ሓወይ ዘሎ ኣበይ ከይከደሚ ብምባል መሊሱልና ክትብል ሕቶ ዋንነት ንጹር ምዃንያ ትገልጽ መድህን ሰለሞን ሓጎስውን ጎረቤት ከሳስን ተኸሳስን እያ ንሳ ከዓ ብዛዕባ ዘከራኽር ዘሎ ገዛውቲ እንታይ ትፈልጥ ብቓላታ እንሆ
إذا حج زرعي واننتي إلو مسحو جرى كريستوس ذكر خرب نزل جزاوتي جرى كريستوس بعلو كم سرحيز فلت بعلت بيتو تخصصيت زودي تولد برهانون نحموتي جبر كريستوس جزايو بمبال كتزارب بعلي سمعي كتبل مسكرة تتصافيفو نبيت صحفت أخبار حقي زوادو بستلقاك مزجب مرمرا كم زنتصرو كسوس زرعي كبرا بزيكا بعلت بيتو زودي تولد برهان ገንዘቡ ጫሓቢሉ ባዕሉ ዘስርሖ ገዛውቲ ኢሉ ዝምስክረሉ ኣይረኸበን ገብረ ክርስቶስ ግን ከምዚ ዝተዓዘብናዮ ሓያሎ መሰኻኽር ዋንነቱ ምዃኑ እዮም ገሊፆም ይኹን እምበር ኣብ ቤት ጽሕፈት ኣኽባር ሕጊ ድሕሪ ምቕራቡ እዚ ዝተጠቕሰ ናይ ቃል ምስክርነታት ኣብ ቅድሚቲ ከሳሲ ዘቕረቦ ናይ ሰነድ መርትዖታት ተቐባልነት ዘለዎ ኮይኑ ኣይተረኽበን ስለዚ ኸኣ بمسارات حقي جبناو سرعات عنكس 42 إزبار حدا إزبار ها بحسرات مرتعو تعطوا مزجب مرمرة دما نبتت تسعري لو مدبر بوليس تلاكا إذا بيت صحفات أخبار حق عاد غيحتوها بوسانة نتخصصن بعلت بيتون فنانهم كبقبلو رؤسهم كم زغنعوخ جبرو من كلو نكساس جبرو خريستوس كبر عبن سدرا بيتون جن مورالهم بايتا كم زبط جبرو سلاز دما فتحي بودلا دخات بدلا زمال أختو طرعان عبيت صحفات وانا أخبار حقي أقربو يخن مبر إذا قداي أمنت مقدالن متلالن سلازغانا عفولي بيت فرديهم طرعان تقربو نحنا نقبرو والحانت يلن زمن ملس سلازتوهبهم بعصر شمون تحملك للتشن عصر دشن بتماساس على قداح عفولي بيت فردي أملكتو عملكات قبر كريستوس نتصحفو طرعان زتملكتو ديانو فولي بيت فردي تخصصي استفلاليو سندات كوانتا أغربة مسخاكر اتجازا بمعملكاتي كم استسرحيهم مسكرهم زلو سلازي تخصصي بمسكاغري قبناو حقي عنكس 640 حدن إزبار 656 كسته مسريتلو نابز ملكتو بيت فردي قرب بمولو دمسي وسينا لنا بمبال إز السعب تأزاز أم حلالفو نسرح سرحنا مونبلا قبار الضفوقوا وجيزي وسخرنا قبار الضفوقوا بمعالتي سخرنا حدا مسجاجري قبناو سرعات عنكس 45 إزبار كلتا بزفاقدو مسرت مزجب يكفت إلنا نأزز كلتا تتصوعي نمسكاغري كبناوي حقي عنكس 641 إزبار حدا إزبار ها تحيزو سلسة رخبة عبد العليو بس ستقصى عنكس كسي كدالو سلسة كمتي مسكاغري كبناوي سرعات عنكس 209 إزبار حدا زئززو كسي تداليو أو وشتي 15 معالتي نافولي بيت فردي كملس نئزز إزت إزاز لومي علت 11 ورشدش كلتشحن 10 توهيبو فولي بيت فردي نزي بحقيقة من سرعات عنكت 4 كلتن إزبار حدا إزبار ها زت عاطو قداي بعمقات بحر مرمار بس عب مقوت اتستوها بوسانة كون عزين منبارو الرقاقيتو كنت سندات فولي بيت فردي بزرزر تقليتو زلو تخصصي نزي زكر اخر زلو مريت بحاموشتي كاتي شحنج عاتميتن سامانان قئس كم استمر حالهم زقلت مسرح فقاد بسن كسوس تسأل بلان جزا كمون كسوس قبر منجستي يخفللو نايز نبرك قبلي تقريبيو يوغن مبر تخصصي زتا مسرته لخصون امنت مقدال السلازبل اتي تخصصي زقاربو سنة دما وسيت زت تخصصلو عنك اتبو مخانو عبرسيو مكالا خالي مسخاخر كقرب تحاتيتو كابتم زقربهم كلتا مسخاخر اتحادا مستخصصي بحبار مريت كم استمرحو تزيكوينو بمانن بخمين كم استسرحة زفلتوهم زي بلو كم اسكرن كالو اتحادد ما اتجازا تسارح مستودئة كسوسات وانا تاسكوينوم مسكساس قبر كريستوس وعل كراي كم زفت اما قليتون بأنصارو عملكاتن كلهم اتوم ناي اخبار حقي مسخاكرن اتو تسفاس قبر يسوس وزرو زايد كفل يسوس اتو تسفاي قبر مسكال تخلو واننت اتجازا نخصاص زملكت مخانيوم مسكيروم سلازي تخصاصي ولاكوا ناتيو بمبال سنداتو انت قربه كابت سنن لعلي نتي هنصازو نتو سبات بخمين
بجن زمنن كم سسرحة بزي ولاول منجدي مسكرهم اليوم بزي كازي سلام انتاي نخصاصي ملؤو كل ما سلطان يبكمو زبل بمرمار بوليس نزقرب اللحطو تخصاصي صراحة سلازقة فحاني كحجزني إليه وكيليو بمبال كمل السنكالو ኣብ መጋባእያ ፍሉይ ቤት ፍርዲ ተመሳሳሊ ሕቶ ኣብ ዝቐረበሉ እዋን ግን በዓልቲ ቤተይ ሓሚማ ስለ ዝነበረት ንወፃኢ ሒዘያ ክኸይድ ሓሳብ ስለ ዝነበረኒ ወኪለዮ ብምባል ተገራጫዊ መልሲ ሂቦ ይኹን እምበር በዓልቲ ቤቱ ንሕክምና ኢላ ንወፃኢ ተበጊሳ ምንባራ ዘረጋግጽ ናይ ሓኪም ሰነድ ከቕርብ ኣይከኣለን ድሕሪ ዝኹሉ መስርሕ ዳንነት ነዚ ጉዳይ ዝረኣዩ ደያኑ ፍሉይ ቤት ፍርዲ እዚ ስዕ ውሳነ ኣመሓላሊፎም እዚ ኣብ ላዕሊ ዝተገልጸ ከባብያዊ መርትዖታትን ዝተዋህበ ቃል ምስክርነትን እዚ ዘከራኽር ዘሎ ህንፃ ናይ ኣመልካቲ ኣቶ ገብረ ክርስቶስ ክብረኣብ ምዃኑ ስለ ዝረጋግጽ ክሱሳት በዚ ተኸሲሶምሉ ዘለዉ ዓንቀጽ ገበናዊ ሕጊ 641 ገበነኛታት እዮም ክሱስ ዘርኣይ ክብረኣብ እምነት ብምጉዳል ንሓዉ ገብረ ክርስቶስ ክብረኣብ ክብድልን ዘይረሃፀሉ ንብረት ክግብትን ብምፍታኑ ብኸቢድ ከቕፅዖ ዝግባእ እኳ እንተነበረ ክልቲኦም ክሱሳት ኣብ ገበን ጀመርቲ ብምዃኖምን ኣብ መንጎ ክልተ ኣሕዋት ዝተፈጸመ ብምዃኑን ከም መቃለለ ሓሳባት ወሲድና ነዚ መቕጻዕቲ ንውስን ቀዳማይ ክሱስ ዘርኣይ ክብረኣብ እምነቱ ብዝፈጸሞ ገበናዊ ተግባር ካብ ሎሚ ዕለት 4 መጋቢት 2019 ዝሕሰብ 6 ኣዋርሕ ክእሰር ካልአይቲ ክስስቲ ዘውዲ ተወልደ ብርሃን ንጉሰ በዓልቲ ቤት ቀዳማይ ተኸሳሲ ብዝፈጸመቶ ገበናዊ ተግባር 1,000 ናቕፋ ንመንግስቲ ኣታዊ ክትገብር بسم آتو زرعي كبراب ابنتو عبكتم عد قيح عم محدار بارو خلطة تدوكينو زلو جزاوتي قطر مسكر ورقات 5 بعد 5 كلتن موكس قطري 15 حارس على سنة حدن صفحات مريت كلتا 247 تربيعيت متر امنت بمقدال زوالنا نوصل زخنا تسريزو بسم آتو قبر كريستوس كبراب تغيرو نأملكاتي آتو قبر كريستوس كبراب كركب نأزز እዚ ውሳነ እዚ ሎሚ ዕለት 4 ወርሒ 3 2019 ኣብ ዝወዓለ ሳልሳይ መጋባእያ ፍሉይ ቤት ፍርዲ ተወሲኑ ዘንጋ ሓቂ ትቐጥን እምበር ኣይስበርን ከም ዝበሃል ኣብ ትሕቲ ጽላል ሕግን ስርዓትን ሓቂ ንዘለኣለም ተቐቢራ ክትነብር ዝከኣል ኣይኮነን ከም በዓል ዘርኣይ ክብረኣብ ዝኣመሰሉ ብውልቃዊ ረብሓ ዓይኖም ዝዓወሩ ሱሳዓት ግን ዝካል መሲልዎም ንዘየጥረይዎ ሃብትን ንብረትን ክግብቱ ሃነፍነፍ ክብሉ እዮም ዝረኣዩ ፍትሒ ጓዓፂፅካን ረጊፅካን ድሌታትካ ከተተግብር ዘይከኣል እዩ እዚ ከም ኣብነት ይቐርብ ኣሎ እምበር ኣብ ሓያሎ ተመሳሳሊ ፍጻመታት ብግቦ ወይ ብብላዕ ቅኑዕ ኣሰራርሓ ጠምዚዝካ ዘይግባእካ ረብሓታት ናይ ምርካብ ከንቱ ፈተነታት ክፍጸም ይርአዩ ከምዚ ዝኣመሰለ ተርእዮታት ንባህሊ ሕብረተሰብና ዝብክል ኣነዋሪ ተግባራት ስለ ዝኾነ ፖሊስን ካልኦት ዝምልከቶም ኣኽበርቲ ጸጥታን ጥራይ ዘይኮኑ ብቐንዱ ህዝቢ ኣበርቲዑ ክቃለሰሉ ዘለዎ ጉዳዩ ምኽንያቱ ብልሽውና ምስ ዝስዕርር ግዳይ ኮይኑ ዝጉዳእ ባዕሉ እቲ ህዝቢ ስለ ዝኾነ
ኤርትራዩ ክቡራት ሰማዕትና ካብ ሰማዕትና ዝመፁና ጽሑፋት እናእንገደሉ መደብ ቀፂሉ ክቐርብ እዩ ሕማም እንታይ ገደሰኒ ኣብዚ እዋን እዚ ዳርጋ ንብዙሓት ሰባት ለኽፊ ዘሎ ሕማም እንታይ ገደሰኒ እንታይ ገደሳ ዝብል ሕማም ፍርሕን ጉርሕን እዩ ኣብ ከባቢኻ መሪር ኣብያት ኣብ እዝንኻ እናቓልሐ ካሸለ ከፊትካ ክትረድእ ዘይምፍታንን ዘይምብጋስን ምስ ምንታይ ክቁፀር ይከኣል ወይ እውን ከልብኻን ከልቢ ጎረቤትካን ብዓውታ እናነውሑ ዝሓዝካ ሒዝካ ውፅእ ኢልካ ከባቢኻ ዘይምፍታሽ ምስ ምንታይ ክቁፀር ኣብያት ናይ ሩድኒ ቃጭል እዩ ኣብ ከባቢኻ ኣብያት እንተተሰሚዑ በትሪ ኣልዒልካ ከካብ ፀናሕኻዮም ትእኻብ ንኸባቢኻን ገዛኻን ድሕነትን ውሕስነትን እምበር ገበን ሓጢኣትን ኣይኮነን ወይ ደኣ ፍርሒ ኣከብና ኣእቲና እንታይ ገደሰኒ እናበልና ንሓድሕድና ሕቖን ከብድን ንኸውን ኣለና እምበር ፈገረግርን ዓመፅን ቀርማሕ እንተሰሚዖም ብእግሪ ኣውፅንዮም ካድሚ ዝረኣዩ ኣብ ገለገለ እዋናት ስርቅን ከትርን ከም ተሪኦ ከጋጥም ከም ዝፀንሐ ብዜና ድምፂ ፖሊስ ንሰምዖ ዘለና እዩ ብወገነይ ነዚ ተሪኦ እዚ ከሰስን ካብ ዝገብሩ ዘለዉ ቀንዲ ምኽንያታት እናረኣኻ ከምዘይረኣኻ እናሰማዕኻ ከምዘይሰማዕካ እንታይ ገደሰኒ ኢልካ ፅማም ምዝኒ መሃቢ ይብል ገዛ ጎረቤትካ ምስ ተዘምተ ንጎ ምስ ሰብካ ተሓዊስካ ከልብኮ ክነብሕ ገልጠምጠም ዝብል ድምፅን ሰሚዐየ ምባል ፋይዳ ይብሉን ብዘይካዚ ኣብያ ሰሚዕካ ክትርድእ ብልል እንተይልካ ከዓ ገለገለ ሰባት እንታይ ገደሶ ዝብሉ ኣይትሳኑን ኣቱም ሰባት ኩሉ እንታይ ገደሶ እንታይ ገደሰኒ ዝብል እንተኮይኑ ደኣ እሞ እቲ ገባሪ እከይ ናባኻን ስድራኻን ምስ መፀ መን ይክረዳእካ ኣስተብህሎ ዘድልየ እዩ ስለዚ ጽቡቕ ግበር ንማንን ከም ዝበሃል ጽቡቕ ንምግባር ወትሩ ድልዋት ክንከውን ይግባእ ብእንታይ ገደሰኒ ክትረድእ ዘይምብጋስ በጢልካ ዝሸንካዮ ኣብ ከብድኻ ከይከውን ነገሩ ንበራበር ሕማም እንታይ ገደሰኒ ባሕሪ ኮይኑ ከይውሕጠና እዚ ሓደ ካብ ተኸታታሊ ድምፂ ፖሊስ ኤርትራ ዘቕረበ ጽሑፍ እዩ ብተመስገን ትኩ ዝተዳለወት ግጥሚ ንሎሚ ከም ግብራ ኣይንኺዳ ብዝብል ኣርእስቲ ተዳልያላ ናብ ኣንባቢ ግጥሚ ከም ገብራ ኣይንኺዳ ብጃምላ ወላዲት ዝፅዋዓ ኣደ ቦቕቧቕ ዝታርገን ጨለ ትኹን ዕደ ልበን ትኹን ሓንቲ ከብደን ኣይፋል ሓደ ግልጽ እንደበሉ ኣብታ ሰይታ ዓንደ ነፀላ ኣጻዕድያ ጸሎት ከተብጽሕ ክትቆርብ ክትቅበል ወትሩ ከተቐድስ ኣቤት ከተሐጉስ ኣንጊሃ ክትገስገስ ዘየኽብራ የለን ንዓኣ ዘይውድስ ንዘይፈልጣ ናይ ዓለም ወረጃ ግናሲ ቁስልያ ዘይተደቀስ ቃንዛ ባህጋን ሕልማን ግናይ ተንኰል ስንቃ ዕጥቃ ኣይኮነትን ጻድቕ ቦርኮይቱ ውሽጣ ሹልያ ኣምሰሉ ሕሩመይ ኣምሰሉ ንሓሶት ከሽና ኣቢያ ተኣሉ ንእምኒ ተእምን እዋይ ክትክእለሉ ንዓንደስ ኣብ ርእሱ እንድያ ሸይናትሉ ቪያይላ ንዕኡ ብስካፋ ኻብጊሓት ፈላልያ ስድራ ብስስዐ ኽፍኣት ኣብ ልዕሊ ሓዳራ ኣዊጃላ ኲናት ከማደ የብላን ጭረም እኳ ለውሃት ደቃ ፈናጭላ ንርእሳ ነጺላ ከምዛ ዘይወለድኩ ታቤላ ሰቒላ ኤህ ኣባህሉኒ ዓጀው ትበል ዋላ ኣይምሰልኩም ሓቂ ኣይትደንግጹላ ሕሜት ዝድሎታ ገንዘብ ዝዘመዳ ዘይናታ ዝመስላ ትውሉድ ውሉዳ ንሱ ኸለቅስ ትዳሎ ንኹዳ ሰይጣን ሰሪርዋ ካንዶቱም ዓቢዳ ኣረ እንታዩ ጉዳ ደመኛ ትቖፅሮ ድማ ንዝምዕዳ ከይጸደፈት ከላ ክንመልሳ ናብ ልባ ወስ ንበል ሓሳብ ሕድሩኹም እንዳባ ሕጂ እውን ንፈትን ከም ግብራይን ኺዳ ክቡራትን ክቡራንን ተኸታተልትና ኣብ መደብ ድምፂ ፖሊስ ጽሑፋት ክትሰዱ ወይ እውን ርእቶ ክትህቡ ምስ እትደልዩ ብቁፅሪ ቴሌፎን 11 13 29 ወይ እውን 12 77 99
بوصاتون بوستا 1223 كدولو ወይ ክትልእኩ ከም እትኽእሉ ንሕብር ሎሚ ዝበልናይ መደባት እዞም ክትካተልዎም ዝጸንሕኩም እዮም ነይሮም ዝመጽእ ሰሙን ብኻልእ ትሕዝቶ መደባት ክንራኸብ ኢና ንስኹም ጸናሕና ኣዳለውትን ኣቕረብትን ካፒቴን ብርሃን ዘካርያስ ተመስገን ትኩ ኤርሜስ ኣስፋ ተስፊት ገብረ ሚካኤል ቴክኒሽያን ሓበን የማነ ብምዃን ኢና ሰላም ቅነ باركس كبرات تختاتلتي ساعتنا أخير له نسلم كتالكم نمسكن ساعت حدا بكالة حصتات كن الرقبينا تحنوا علو عوض نحفاش